ቦምባ ተሰኪሞም ናብቲ ህዝቢ ተኣኪቡሉ ዝነበረ ቦታ እናምርሑ ከለዉ ኣብ መንገዲ ከም ዝተፈንጀሮምን ሓደ ወድን ሓንቲ ጓል ኣንስተይትን ድማ ከም ዝሞቱ ዘርኢ ምስሊ ዝተፈላለዩ ቲቪ ናይታ ሃገር ክዝርጋሕ ተራእዩ ኣሎ ማለት እዩ። ኣብዚ ካብዚኣ ተቖሪጻ ከይዳ ርግጸኛ እየ ክሰምዕዋ ምዃኑ፣ ኩሎም ነናይ ኢዶም ክፍደዩ ምዃኖም ርግጸኛ እየ። ግደፍዮ፣ ብሕጊ ብገለስ ብኣምላኽ፣ ካብ ኣምላኽ ከማን ኣይሓልፉን እዮም ማለት እዩ። ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ናሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሶም ዝናኒና ደስ ዝባሉ ቪድዮታት እኒሁ። ሓድሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃን ይትርስዑ። እዚ ቪድዮ ዝተስመችኩም ላይክ ላገርኩም ጀምሩ። ሓት እስኪ ንኸድ ናብ ቪድዮና። እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብናይ ሞኒካ ቪድዮ ላብዚ ሓንቲ ቪድዮ ርኢናያ ንመለስ። ሞኒካ ተዛረበቶ፣ ሶሪ ተሓዙለይ። ከምዚ ከድነቃ ደይኮንኩስ ካይዳ። ኣነ ክገርመኩስ ንሞኒካስ እዛ ንኣብዝና ኣብ ነፍሰይ ለጊባ ዘላ ሽንትሲ ንዓኽባ ኣምላኽ ነዝፍጠረይ ጽቡቕ ነይሩ። ሪያሊ ኣብ ቅድሚ ኣምላኽ ኣብዚ ዘለና ኩሉ ኣብ የሱስ ናብ ቅድሚ ኣምላኽ እዛ መሸይተይ ኣብ ዘላሲ ንሞኒካ ጣዕ ከብለላ ነይርኒ። ዘለና ኤርትራውያን ኩላህና ሽንቲ ሽንቲ ለቆምጽ ኢና። ሞኒ ማዕበል። ኣይ፣ እሱ ከበደና እኮ። እሺ፣ ንቐጽል። ጭሕመይ ኣልዮን እየ፣ ጥዕና ኣለኩም ድዩ? ሓንቲ ሃፍቲ ዘላትኒ እኮ እሳ እያ። ደሓን ስኢለን እየን እዚኦም። ንኣድጊ ጭሕምኽስ እለዮ ከዳ። ንኣድጊ ዘይከበደስ ኣነ ከኣልዮ ዝደሊ እንታይ እሞ እንታይ እያ ትመስል? በስመ ኣብ። ከቢድ እኮ እዩ። ኣይኮ ኖርማል እያ፣ ግን ከኣልዮ ይደልኒ፣ ኣነ ብጣዕሚ እየ ዝፈትዎ። ሜሬ ስለ ዝፈትዎ እዩ። ሜሬ እሺ ስለ ዝቕበለ ይብል እዮም። ምኽንያቱ ፍቅር ከዕልለኒ ከሎ ከምዚ እናገበረ እዩ ዘዕልለኒ፣ ምሽ ሜሬ? ከምዚ ናይ ሰብ። ኢንጆይ። ከምኡ ምዃን ግበር ምዃን። ግበር። እ? ግበር ከምኡ። ኪድ ኣይተሓዛን እኮ ፍቅር። እንታይ ድዩ ኮይኑ? ኣብዚ እኮ ድሙ ኮይኑ እምበር ኣብዚ ማእከል እኮ ብዙሕ ኣይኮነን። እንታይ እቲ እንድያ ንሕና ኣሕዋት? እንታይ የእቲና? እሱ ተፈትይዎ እንታይ የእቲና ንሕና? ላና ኣይትኾን እዛ ጓል። እንታይ የእቲና? እንታይ ኮነ እንታይ ኮነ? ኣብ ካሜራስ ብዙሕ። ዋ፣ ሃብቲ ኺ ኢኻ ደሓር ኢኻ እዚ። ዋ፣ ሰብ ኮም ኢድሃን ግደፍ የድሓን። ወይ ጉድ። እሺ፣ ናጽል እስኪ። ሕራይ ወይዘሮ ሚካል፣ ኣቶ ፋጨ ናይ ዘለኣለም መናብርቲ ጌርካ ክትቕበልዮ ፍቓደኛ ዲኺ? እወ። ኣቶ ፋጨ፣ ወይዘሪት ሚካል ናይ ዘለኣለም መናብርቲ ኮይና ክትነብር ፍቓደኛ ዲኻ? ብርግጽ። እምበኣር ፈረይትን ጸገይትን ይግበርኩም፣ መርዓኹም መርዓ ኣብርሃምን ሳራን ይኹን። ውለዱ፣ ክበሩ፣ ኣይትንኣሱ፣ ኣይትበኣሱ። ኣነ ብዚኣ ተቃውሞ ኣላትኒ። እወ ፋጨ ዓርከይ ሽኺ። እዛ ድያ እታ ውሽሙ፣ ኣታ ቤቱ፣ ቤቱ፣ ኣታ ቤቱ ድያ? ኣነ ከም ዝፍለጥ ናይ ፋጨ ውሽማ እየ። ናይ ዓራት ማለት እዩ። እንድሕር መረጋገጺ ተደሊኹም ከዓ 5 ዓመት ዝተኸድና፣ ትሽዓተ ብኮ ዘለዋ፣ ኩስቱም ነለትኩም ምሳይ። ወይ እዞም ቆልዑ እዚኦም ይኽእሉላ እኮ እዮም። ዋንጫ ኣፍሪቃ ኣብዚ። እሺ፣ ንቐጽል እስኪ። ይኣኽለና። ምሳኻ እየ፣ ምሳኻ ኣሚነይ፣ ኣይክእሎን እየ ኣነ ንበይነይ፣ ከምታ ቀደምካ ኩን ኣብዛ ጎነይ፣ ብናፍቖትካ ምኽኣል ስኢነ፣ ወትሩ ክሓስብ ንበይነይ ኮይነ፣ ሎምስ ፈሪሐ ከይጽልል ኣነ። ይኣኽለና ደገዛ። ምሳኻ ፍቕረየ ምሳኻ፣ ኣብ ቅድሚ ዓይነይ ወትሩ ክርእየካ፣ ንዓ ተመለስ ቤትና ይሕሸና፣ ከምታ ቀደምና ንኹን ናይ ክልቴና፣ ከይንፈላለ ከምታ ዝመሓልና። ጭርሖ ድዩ ደርፊ እዩ ዝሓት? ብሓደ ንኹን ብሓደ ሕሸና፣ ዋ ናይ በይነይ ፍትወይ ንዓኒ። ይኣኽለና እኮ ኢሎም ኣብዚኣ ቃ ይኣኽለና። ኣጽሚሙና። እስኪ እዚ ኸዓ ሓበሻ ድራይቭ ላይሰንስ ምስ ሓዘ። ኣታ ጠንባር፣ ዓይንኻ ደይ ትርኢ? ሶሪ፣ እዛ ሓፍተይ፣ ደይረኣኹ። ምሽ ዶ ኣይረኣኻንን? ካልእ እፈልጥ ኣነ ሓራይ። ክሃርመካ እሞ ሓሳብ ትበልዕ ደይ ሓሳብካ? ድርባይ ኣራይ ይውዳቕ። ዋ፣ ኣቲ ጓል፣ ነገር እባ ከይተምጽኢ። ክፍእቲ ረሳሕ መልሓሳ። ስቕ በል ጥራይ፣ ስቕ በል፣ ስቕ በል። ፈሊጥናዮ ኢና፣ ናይ ሓላታት ሽጣራ ሓራይ፣ ሽጣራ ይገጢማትልካ ኣይትሰከፍ። ኣተ ሰኢልካ ዓፈርፈር ኣይትበሊ። ክልተ ዓይኒ ክውጽእ ፍራቻ ናይ መኪና ከይገብሮ። እንታይ? እንታይ ኢልካ? እዛ ዝብለኪ። እው ክትደፍር። እዘን ልዕሊ 100 ናቕፋ ሒዘን ዘይፈልጣ ኣእዳውካስ ዓይነይ ከተውጻሉ? ንስኻ ብድፍረትካ ኣብ ጊኔስ ክትሰፍር ኣለካ። እዋ! እንቋዕ ከማን ጽብቕቲ ትኾኒ ጀላዕ ክፍእቲ። ውይ፣ ኣታ ንስኻ ከ እንታይ ከምኡ ክትብል ኢኻ ወደይ? ግናይ ገጽ ድዱዕ። ኣቲ ስሕውቲ፣ ዝለኣኸኪ ኣሎ ድዩ? ውይ፣ ኣታ ናባኻ ደኣ መን ክልእኸኒ ወደይ? ነዛ ነብስኻ ሰብ ኢልካ ኢኻ ትሓስብ ምሽ? ሰብ ተቖጺርካስ ክለኣኸልካ ኸኣ? ደሓን፣ ደሓን፣ ኣቲ ጀላዕ፣ ተረዲእኒ ኣሎ። ኣብ ዘይደመይ እንዲኺ ተውዕልኒ፣ ኣነ ግን ኣይትንክፈክን እየ ይብለኪ ኣለኹ። ኪድ ጥራይ፣ ኪድ፣ ኪድ፣ ኪድ ድርባይ፣ ረሳሕ። ጽቡቕ ደሓን ክንረአ ኢና። ኣዲኻ ድመስል፣ ወሓ። ኣይ ሓበሻ፣ ሓበሻ ድራይቭ ላይሰንስ ክሕዝ ተሎ። ካሊእ ይሓት እሲ ሓሳኹም ኮመንት ላገለጽኩም ንቐጽል እስኪ። ኣደንገለ። ኣታ ኣቦይ። ኣታ ተረይሕና ነርና ካባኻ። ላ ኢላሃ ኢላ። ኣቦይ፣ ከመይ? I miss you። ኣበይ ጠፊእካ? ኣበይ ጠፊእካ? ኣይትምለስን ኢኻ? ኣበይ? ስዑድያ። ዋ። 3 ወርሒ ተረይሕና፣ ኩሎም ጎረባብቲ። በስ ኣቦያ። ወላ ለክ ዋሕሻ። ወላ ብላክተር ኣቦያ። ወላ ኣቦያ፣ ወላ I miss you too ኣቦያ። ወላ I miss you too። بس ኣቦያ اسمع، تبغاني أكون معاك صريح ኣቦያ؟ تبغاني أكون معاك honestly؟ Honest. Honest. والله السعودية كلهم يسألون عنك أبويا. والله أنا كمان والله. والله أبويا، ما في شخص. دايمًا على البال السعودية وأسمرة وبس. يا أخي أبويا، أبويا أسمع، كل يوم أبي أطلع أمشي، أتمشى يمين يسار، أي واحد يجي يقول لي: "ها، نعبا، تا، و، أنت أبوي سخا؟" أقول له: "إيوه." يقول لي: "أبوخا بلو، أبوخا." انحشت منها. ليش ما أخذتني معك؟ أبويا، والله يا أبويا. أبويا، طمنت عليك السعودية بإذن الله قريب. مرة جاية. مرة جاية. إن شاء الله مع بعض. ما حرجعك إلا مع العروسة. والله. ዕውድ ዝኾነ ሰብ በቃ። ላይ፣ ወይ ልበይ፣ ወይ ልበይ፣ ይተኩስ ኣሎ፣ ይተኩስ ኣሎ። ዋይ፣ ዋይ፣ ዋይ። ኣታ ኣቦይ፣ ጠመልካ፣ እንታይ ኢልካ፣ እንታይ ኢልካ፣ እንታይ ኢልካ? ዋ። ኣነ ሰብ በቃ ክሪኦ እንተለኹ ኢለ ሳቐሊ። ዋይ ጉድ። ኣብ ሻወር ኮይንካ ክትደርፍ ከላ። ኖ። ኣብ ሻወር ኮይንካ ክትደርፍ ከለኻ። ወይ ጉድ፣ ወይ ጉድ። እሺ፣ እዚ ቪድዮ እስኪ ከምቲ ዝሪኦኹም ወይ ዝመስል ኣሕዋት፣ እስኪ ሓሳኹም ኮመንት ላኹም። እስኪ ኣብዚ ከዓ ናይ ከተማ ሓውና ደርፊ ክሰምዕ ናብ ከተማ ላይቭ እያ። ከተማ። ከተማ እስከ ከም ትሪእዎ ዘለኹም እዩ። ልበይ ጸዲፋ ንዕነ ደግፋ መዘበን ጥሪ ተሕልፋ። ልበይ ጸዲፋ ንዕነ ደግፋ መዘበን ጥሪ ተሕልፋ። ንዓመታ ኣይትበልኒ፣ ንዓመታ ኣይትበልኒ፣ ንዓመታ ኣይትበልኒ፣ ንዓመታ ኣይትበልኒ፣ ለዛ ጥሪ ማማይ። ብስነ ስርዓት ሸምዲዶም ሓዘብ ደርፍታት። እሺ፣ ንቐጽል እስኪ ናብ ቪድዮና። ኣይሓልፈሉ። ከም ሃገረይ፣ ካብ መንደይ ቀይሕ እየ ዘብራብሩ። ኤይ፣ ኤይ። ኒኻ ደፋር። ብቑይሑ እንዲኻ ክትወዳደር ደሊኻ? ኣታ ኒግር። ናይ ኢኻ ኒኦ ተፈጥሮስ መን ፈጠሮ? ስርያ ተኸስተ። I am happy። ቦብ ማርሌ ትፈልጦ? ቦብ ማርሌ ኒግር እዩ። ጸጉርኻ፣ ጸጉራ ይበጽሕ ይመስለካ። እሺ፣ እስኪ ናይ ለጉቢባ ቪድዮታት ናይ እስኪ ብዙሓት ርኢና ንመለስ። ካብ ናይ ኣብርሃም ኣፈወርቂ ደርፍታሲ ትምስጠኩም ኣበሃህላ ንእሽተይ ሓረግሲ ዓይነት ደርፊ ዘይኮነሲ ዓይነት ኣበሃህላ ትምስጠኩም ኣብ ቦታ ኮመንት ሴክሽን ጸሓፉሉ ኢኹም። ናተይ ክነግረኩም ካብታ ምንባር ትብል ኣርእስቲ ደርፊ እያ። ንሳ ከኣ እንታይ ትብል? እንታይ ምንባር ምስ በልኩ ዘይፍለየኒ ሰብ ዘኪረ፣ ሎሚ ምሳና ዘየለ ክምህር ኢሉ ከም ተፈጥረ፣ ትርጉም ኣዊጃ ህይወቱ ኣክንዲ ህይወት እምነት ምስ ኣፍቀረ፣ ምንባር ንመን ትግብኦስ ምስ ሕመቐይ ካብኡ ተማሂረ እያ ትብል። ብሩስ ሊ እንታይ ኢሉ ሓደ ግዜ፣ ከቢድ ህይወት ንኽትብድህ እምበር ቀሊል ህይወት ንኽትሓልፍ ኣይትጸሊ ኢሉ። ሕጂ ናብታ መርከብ ክንምለስ መታን እቲ ነገር ብሩህ ምእንቲ ክኸውን፣ ኣብታ መርከብ እናተጓዓዝካ ክልተ ነገር የድልያኻ እየን። ሓደ ኣንፈት። ምኽንያቱ ኣንፈታ ዘይትፈልጥ መርከብ ንፋስ ከማን ኣይሕግዛን እዩ ዝበሃል። ምኽንያቱ የማን ጸጋም ትጠፋእ ኣንፈታ እንተፈሊጣ ክሕግዛ ክእል ዘይክሕግዛ ክእል። ስለዚ ካብ ፍጥነት ንላዕሊ ኣንፈት እዩ ኣገዳሲ። ኣብ ዝኾነ ይኹን ነገር እዚኣ ኣስተውዕሉላ ኢኹም። ካብ ፍጥነት ንላዕሊ ኣንፈት ኣገዳሲ እዩ። እታ ካልኣይቲ ኸኣ እታ መርከብ መብዛሕትኡ ግዜ ትጠልቀሉ ምኽንያት በቲ ኣብ ዙርያኣ ዘሎ ማይ ዘይኮነ እንታይ ደኣ በቲ ናብ ውሽጣ ዝኣቱ ማይ እዩ። ስለዚ ናብታ መርከብ ንመን ትጽዕኑ ጽቡቕ ጌርኩም ኣስተውዕሉ። እሳይ፣ እሳይ፣ እሺ። ብፍላይ ደቂ ተባዕትዮ፣ ኣይኖ ዋላ ደቂ ኣንስትዮ እውን ተመሳሳሊ፣ ንኹላህና እዩ ዝጥቕልል እዚ ጉዳይ። ሞር ግን ኣብ ደቂ ተባዕትዮ ኣብዚ ቀዳማይ ዓለም ከፊኡ ኣሎ። ኣፍሪቃ ገለ ኢትስ ኦኬ፣ ደሓን ይመስለኒ፣ ምኽንያቱ ከም ሶሻል ላይፍ ስለ ዘሎ ደሓን እዩ። እዚ ቀዳማይ ዓለም ግን ናብ ጽምዋ፣ ናብ በይንኻ ምዃን ስለ ፑሽ ዝገብር፣ ማእለያ ዘይብሉ መንእሰይ ካባይ ጀሚርካ ሜንታሊ ኦልሬዲ ደድ ኮይኑ እዩ። ፊዚካሊ እዩ ተሪፍዎ ዘሎ ክመውት እምበር ሜንታሊ ሲ ሞይቱ እዩ። ካን ኢማጂን ጋይስ፣ ኣብዚ ቀዳማይ ዓለም ሲ ዋ እቶም ኣወዳት እኳ ኢና ኣብዚ ማዳ ኣውፂና ዘለና። ትሓስቡ ኣለኹም ዲኹም? ብዛዕባ እዚ ትሓስቡ ዶ? ማዳ ሲ ደቂ ተባዕትዮ፣ ደቂ ተባዕትዮ ማዳ ነውፃሉ ዘመን ኮይና በፂሕና ዘለና። The system is so fucked up. The matrix is so fucking trap. ጋይስ፣ ከመይ እንግሊሽ መፃፅየ ዶ? ብዝኾነ ዋዛ ምስ ቁም ነገር እንድዩ። እቶም ናይ ቴራፒስት ፅቡቅ ክእለት ዘለኩም ሰባት ውፁ ናብ ሶሻል ሜድያ፣ ውፁ ውፁ በሉ፣ ተዛረቡ፣ ፈውስዎ። እዚ መንእሰይና ይኸይድ ኣሎ። በቃ ዳርጋ ከይዱ እዩ ፍርቁ፣ ዝተረፎ የብሉን ብዘይ ቀልዓለም። ዝሓዝራት ከቆርባዕቲ ከም ዘይሓብኣናዮ ንትግራይ ክሒዱ ከይዱ ኣለና። ዓብዪ ሰራሕተኛ ክኾን ይግብኦ ዲዳ ተረዲ። እሺ፣ ጓል ኣሉላ በትሪ ሒዙ ዘይወቅዕ ጓሳ። ዝሓዝራት ከቆርባዕቲ ከም ዘይሓብኣናዮ ንትግራይ ክሒዱ ከይዱ ኣለና። ዓብዪ ሰራሕተኛ ክኾን ይግብኦ ዲዳ ተረዲእክኒ? ካብቲ ወንበር ምስ ወረደ መቐለ ኮፍ ክብል እዩ ዝግብኦ። እንታይ እኒኦ ዓብዪ እሺ፣ ክቐትልዎ። ይልኽድ ለኽዳ ሓቂ ክንዛረብ ንምንታይ ኢኹም ትፀሉና? ሃማይ ለኪ መስመር ክትቀፅል ሕጂ። ሓዚ፣ እወ፣ ሓዝያ። እወ። እኮ እኒኦ ሳምርየ፣ ጌታቸው ዝረማስ፣ ጌታቸው ዝሃሳስ፣ ጌታቸው በትሪ ሒዙ ለይዋቃዕ ጓሳ። ለመንኺ፣ ኣነ እኮ ጠርሙዝ እኮ እየ። እንታይ እኒኦ ወደ ኣዲስ ኣበባ ለኽድ? ኣብ መቐለ ዋላ ለይቀትልዎ፣ ዋላ ኣሕዋቱ ድፍን ለየብልዎ ሲ፣ ኣብ መቐለ ቀሊድክስ። ለይቀትልዎ ደሳሊት እያ፣ ለይቀትልዎ ደሳሊት እያ። ከፍ ለይብል። ዋላ እሞ ከማን እኳ እስኽን ፈጣሪ ለይትኾና ስማም። እሺ፣ ጉድ ሰሚዕና ኣሕዋት፣ ንቐፅል እስኪ። በቃ ኩሉ መንእሰይ ኩሉ እስኪ ናይ ሚለ ከዓ፣ ሚለ ወድና ክነመርዖ ኢና ይብለና ኣሎ እዚ። በቃ ኩሉ መንእሰይ ኩሉ ኤርትራዊ ምሳኻ እዩ ዘሎ። ሕራይ ምቁር ወደይ። እሺ፣ ደስ እናበለኒ በቃ ሓጎሰይ መግለፂ የብሉን። ብጣዕሚ እየ ዝፈትወካ፣ ስለ ዝፈትወካ ከ እየ ቪድዮ ወሊዐ መፅየ ምሳኻ። ኣጆኻ ዝወደይ፣ ኩለን ኣዴታት ኤርትራ ኣዴታትካ እየን፣ ኣቦታት ኤርትራ ኣቦታትካ እዮም። የሕዋትካ መንእሰያት ከኣ ኣሕዋትካ እዮም። ደቂ ኣንስትዮ ይኹን ደቂ ተባዕትዮ ኩሉ ሰብ ኣብ ጎንኻ እዩ። ንስኻ ክትሳቐ ከለኻ ኩሉ ሰብ እዩ ዝሻቐል። እሞኒ ኣጆኻ ዝወደይ፣ ኣነ ከኣ ምሳኻ ኣለኹ። ፊልም ወደይ ክድውለልካ እየ። ንራኸብ ኢና ኩሉ ግዜ፣ ንዕልል ኢና። ኣጆኻ ከኣ ዝወደይ፣ ከምዚ ኢልካ ክትሕጎስ ከለኻ ርኢኻ ክንደይ ሰብ ፊዮር ዝሰደልካ ኣሎ። ምቁር ወደይ። ምቅርተይ። እስኪ ኣሕዋት ናይ ሚለ ሓውና ቪድዮ ከምቲ ዝሪኦኹም ወይ ዝመስል እስኪ ሓሳብኩም ኮመንት ላገለፅኩም። እስኪ ናይ መጨረሻ ቪድዮና ክኾን እስኪ ኣብዚ እኒኦ ቪድዮታት ሪኢናዮም ንመለስ ኣሕዋት። ኣብዚ ካብዚኣ ተቆሪፃ ከይዳ ርግፀኛ እየ ክሰምዕዋ ምዃኑ፣ ኩሎም ነናይ ኢዶም ክፍደዩ ምዃኖም ርግፀኛ እየ። ግደፍዮ፣ ብሕጊ ብገለስ ብኣምላኽ፣ ካብ ኣምላኽ ከማን ኣይሓልፉን እዮም ማለት እዩ። ዝኾነ ሰብ ዝዘርኦ እዩ ዝዓፅድ። እዚኣ ኸ ክትበፅሖም ይደሊ እየ እምበር ንሕና መልሲ ኣይሰኣንና። ኣነ ላይፍ ኣትየ ምምላሶም ስኢነ ይመስለኪ? ካብዚ ንኸረን ዝኾን መልሓስ እኮ ኣለኒ። ግን ኣይደሊን እየ። ካብ ስቕ ምባል ዝዓቢ መልሲ ከም ዘየለ ስለ ዝፈልጥ። ስለዚ ፍሬታ የቐንየለይ እዚ። ኦኬ፣ ሎማዓንቲ ኣብ ዩጋንዳ ሓደ ኣዝዩ ዘሰንብድ ፍጻመ ኣጋጢሙ ኣሎ ማለት እዩ። ኣብ ዩጋንዳ ከም ዝፍለጥ ዓመታዊ ዕለት 3 ወርሒ 6 ዝውዕል ሓደ ዓቢ በዓል ኣሎ። እዚ ድማ ክሳብ 3 ሚልዮን ህዝቢ ካብ ኣፍሪቃ ካብ ዝተፈላለያ ሃገራትን ዘብዕልዎ መዓልቲ ስውኣት ይበዓል ማለት እዩ። ኣብዚ በዓል እዚ ኣብ መላእ ዩጋንዳ ሃገራዊ በዓል ተባሂሉ ወላ ትካላት እውን ይዕጾ እዩ ማለት እዩ። ናይ ሎሚ ዓመት መዓልቲ ስውኣት ድማ ሎሚ ዕለት 3 እናተባዕለ ከሎ ግን ግብረ ሽበራውያን ቡምባ ተሰኪሞም ናብቲ ህዝቢ ተኣኪቡሉ ዝነበረ ቦታ እናምርሑ ከለዉ ኣብ መንገዲ ከም ዝተፈንጀሮምን ሓደ ወድን ሓንቲ ጓል ኣንስተይትን ድማ ከም ዝሞቱ ዘርኢ ምስሊ ዝተፈላለዩ ቲቪ ናይታ ሃገር ክዝርጋሕ ተራእዩ ኣሎ ማለት እዩ። ዛጊት ካልእ ዝሞተ ሰብ ከም ዘየለን ኣብ መንገዲ እንከለዉ ናብኡ እናኸዱ ከለዉ ከም ዝተፈንጀረን ዝገልጽ ሓበሬታታት ጥራይ ወፂኡ ዘሎ። ፖሊስ ዩጋንዳ ድማ ነዚ ነገር እዚ ብደቂቕ ይከታተልዎ ከም ዘለዉን ምጽራያቶም ከም ዝጀመሩ እውን ይገልጹ ኣለዉ ማለት እዩ። ነቶም ዘይትፈልጥዎ ኣብ ዩጋንዳ ዓመታዊ ዝካየድ ሓደ ዓቢ በዓል ኣሎ፣ ናይ መዓልቲ ስውኣት ማለት። እዚ ድማ ኣብቲ ቀደም ግዜ ንመጀመርያ ግዜ ክርስትና ናብ ዩጋንዳ ኣብ ዝኣተወሉ ነበረ ግዜ ኣብቲ ግዜ ዝነበሩ ናይ ቡጋንዳ ኪንግደም ንጉስ ነቶም ናይ ክርስትያን መምርሒ ናትና ኣይተቐበልኩምን ብዝብል ወይ ክርስትና ተቐቢልኩም ብዝብል ዝተቐትሉ ንኽብሪ ናቶም ተባሂሉ ዝበዓል ዓቢ በዓል እዩ ማለት እዩ። ብመላእ ኣፍሪቃ ድማ ከባቢ 3 ሚልዮን ዝኸውን ሰብ ድማ ነዚ በዓል እዚ ብሓባር ኮይኖም የብዕልዎ ማለት እዩ። ነቶም ዘይትፈልጥዎ ኣብ ዝሓለፈ ወርሒ ኣብ ዩቲዩብ ቻነል ናትና ዘርጊሕና ኣለና፣ ብዛዕባ እቲ ቤተክርስትያን፣ ብዛዕባ እቲ ሂስትሪን እንታይ ከም ዝመስልን ኣብ ዩቲዩብ ናትና ቻነል ክትረኽብዎ ትኽእሉ ኢኹም። ዮ ጋይስ፣ ኖርማል ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገርኩም። ፒስ፣ ይመችኩም ደቂ ዓበይቲ።